سامي نفጹም ኣርኩ ምስ ረኸቦ ኣታ ንስኻስ እምበርከስ ሰብኣይኸም ነዚኣ ምርግኣስ ክትስእን ምስ በሎ ቅድሚ ዝኾነ ካልእ ምባሉ ዘይተረድኦ ፍጹም ክዛረባ ኣይተሰምዐን። መልሲ ዝጽበ ዝነበረ ሰሚ ግን ምስ ኣፍጠጠሉ እንታይ ይብል ከም ዘሎ ከነጽረሉ ምስ ሓተቱ ንራሔል እንታይ ኮንካ ኢኻ ናትካ ዘይትገብር ኣመና ፈዚስካ ራሔል ምሳኻ እንተትኾን ነይራ ንኣየ ምስ ረበሸትን ምስ በሎም ብዛዕባ ራሔል ዲኻ ክትዛረብ ዘለኻ ኣነ ኸ እንታይ ኮይኒ እዚ ወዲ ክብልከ የጸኒሐ ብውሽጠይ ናታ ደኣ እሞ ንዘፍቀረት ጓል ክትኣምን ከቢድ ዶ በዓልኻ ትብለና ይነበርካ ሓቂኻ ኢኻ ዘፍቀረት ልቢ ምውናን ከቢድ እዩ ራሔል ሳሚ ምስ በለት ካልእ ዋላ ሓደ ይርአየለን ከም ሰብ ከማን ዘይትቆፅረና እዚ ኩሉ ዘፍቅራ ኣለኒ ኢልካ ኣላሊኻ ክንስኻ ክሳብ ሕጂ ተስፋ ኣይቆረፀትን እሞ ሕጂ ኣነ እንታይ ዝገበርኩ ኢኻ ትደሊ ዘለኻ ምስ በሎም ንስ ጽቡቕ ኣለኻ እንዲኻ ንፍቕሪ ዘይኮነ ካብኣ ኣብዚ ሰዓት ዋላ ሓደ ከም ዘይደሊ ነጊርካ ኣብ ጎና ኩን ከማን ብሰንከይ ተጎድኣ ስለ ዘላ ጽላላ ኩን ከም ዋልትኣ ኮይንካ ተከላኸለላ መንኮብካ ክትነብኣሉ ኣጸግኣላ ኣብ ሕቕፋኻ ሸጒጥካ ናይ ውሽጣ ክትዛረብ ግደፋ ክትዛረብ ከሎ ኣይትኽለፍ ኣወዳኣ እዮም ልዕሊ ማንም ጸገማታ ተረዲእኻ ኣብ ጎና ብዘይማልስ ደወል እሞ ኣብ ልዕለኻ ቀስ ብቐስ እምነት ክትህድር ብዓቕሊ ተጸበሽኡ ንስኻ ዘይኮንካ ክትሓተ በዕላን ፍቕሪ ክትሓተከ ምስ ብሉ ኣብ ሰማይ ዘሎ ደበና ኣታ እዚኣ ሰብ ኣይኮነት ዘይትቀረብ ዘይትልከፍ እንታይ ደሓ ጌርካላ ነዛ ጓል ምስ በሎም ኣንታ ሰብኣይ እንዲኻ ተረርበ ነትፈቶ ሰብ ዘይትኾን እንዲኻ ምሽ ተፍቅራ ኢኻ እሞ ካልኦት ክወስድዋ ድሌት ኣለካ ምስ በሎም ግደፍ እባ ዘለኹ ይኣኽለኒ ብኸመይ ውንና ኢለ ተጨኒቓ ከለኹስ እሞኻ ካልእ ክወስዳ ደሓን ብዝኾነ ክፍትኒ እንታይ ደኣ ክገብር ምስ ብሎም ከምኡ በል ሕጂ ኣቕሲካን እምበር ኣይተስፍረና እንዳበለ ከሎ ቴሌፎኑ ድምፂ ኣስምዐት እውይ ልዋም ሓፍተይ እንዳዳ እንዳበለም ትቕብል ኣቢሉ ሄሎ ልዋም ሓፍተይ ደሓን ዶ ምስ በሎም ደሓኒ ኣምላኽ ይመስገን ሰምሓዊ ይባል ደሓዩ ብምሕታት ተኺላ ናብቲ ዘምፅኣ ጉዳይ ኣተወት ሰማሓወይ ናይ ገዛ ክራይ መክፈሊ ናይዛ ወርሒ ዝኹን ጉድልን እሞ የተሓዘለይ ደኣ እምበር ብጣዕሚ እንዳተሰከፍኩ እየ ዝድብል ዘለኹም ቁርብ ክትምልኣሊ እሞ ምስ ረኻብኩ ክሕበካ ምስ በለቶም ልዋም ሓፍተይ እንታይ ዘሰክፍ ኣለኪ ኣነ ማለት እኮ ሓወኸ ማለት እዩ ወሸለ ዝሕገዝ ሰብ ተረኺቡ ድሓርካ ንኣ ሓጊዘ ማለት እኮ ብተዘዋዋሪ ነብሰይ ይሕግዝ ኣለኹ ማለት እዩ ሰባት ምዃንና ኣይትረስእዩ ካብ ኮነ ክንመላላእ ግድን እዩ ስለዚ ኣይትሰከፍ እዩ ምስ በልአ እንድአ ምሳኻ ዝተላለኹላ መዓልትስ ከመይ በረክቲ መዓልቲ እያ ሰምሓወይ ልቤ ዘመስግነካ ንስኻ ዝተምሓራይ እንዳኸበረ ከመይ ክተምፅኦ ግና ድማ ቀልጢፈ ክመልሰልካ እዩ ፈጣሪ ዝሓሰብከይ ጽቡቕ ነገር ዘበለ የሳልጠልከም ካብ ክፉእ ድማ ይሓልኸም ካብ ዓበይ ወጥሪኻ ገላጊልከኒ ገዛ ክራይ ብገይጋ ኣሕሊፈ ይፈልጥ ግዲ ሓቂ ዋና ገዛ ነብርኻት እዮም ግን ድማ ዘልመድክዎም ክኸልኦም ስለዚ ደርኺ ምስ በለቱም ቀሰኒ ልዋም ሓፍተይ ናብራኺ ሂወትኪ ይፈልጥ እንዴ ተወሳኺ ከተጋየፅሉ ኣብ ዘደሊ ኣላ ንከትትፍዮ እንተስኸው ነይሩ ግዳ ሓቂ ኣነ ከማን ኣይመስሓብኹን ንስኽ ገና ነዛ ንክትነብሪ ክትሓትን ዘለኺም ስለዚ ኣብ ነገር ኣይኮነን እመቆሰን ምስ በለም ቀሳነት በዓል ፈጣሪ ሓብካ ሰምሓወይ ምስ በለቱ ድሓን ኣነ ክሳብ ዝመፅእ ከይድንጎይኪ ሓደ ሰብ ክድወልኪ ሓራይዶ ኢሉ ቴሌፎን ምስ ኣፀበም እንታይ ኮይና ምስ በሉ ፍጹም ድሓን እዩ ቁሩብ ገንዘብ ገለ ጎዲልዋይ ምስ በሎም ኣታት ምሽሙሽ ሰብኣያ ነበርከ ክሳብ ሕጂ ድሓይ ኣይገበረላ ማለት ዲ ምስ በሎም ምስኡ ወዲኣ እንዲያም ነታ ጓሉ ክብል እምበር ምዃን ሓንቲ መዓልቲ ርኢዋ ዘይፈልጥ ኣታ ዋላ ተፈላለ እምበር ነቲ ዝወለድከ ውሉድ ማዕረከ እንደዚ ትጭክነሉ ዳኹም ሓንቲ መዓልቲ ኳ ከዘዋረሉ መፅኡ ዘይፈልጥ ምስ በለ ይገርም ይበለ ፍጹም ሰምሓዊ ኣብ ብስራት ኣለን ምስ በለ ሰላም ንሳሚ ብስራት ኪተኣም እንታይ ተረኸበ ምስ በለ ብተሓጓስ እንታይ እስከ ምስ ነብሰይ ዘቲ ተመኺረ ሓሲበ ኣደይ ብኣውሪደ እንዴ ብኡ ኣቢለ ከዓ ንለበይ ፅንል የስም እዮም
ሓደ ነገር ዝበፅሐ እንተልዩ ከም ዝፈትወካ ከም ዘፍቅረካ እዩ ንኣኸ ዝኣመሰለ ሰብ ልበይ ክኸስር ኣይደለይን መስለኒ ሳሚ እንዳበለ ረብሽኒ እሞ እስከ ደጊምካ ሕጂ ሕተተኒ ምስ በለቱም ሳሚ ብተሓጓስ ዝሕዝቦ ዝጭብጦ ጠፊኦም ሰላም ናተይ ብልበይ ዘፍቅረኪ ተፍቅረኒ ደኺ ምስ በላ ሳሚ ሓወናተይ ሓላለይ የፍቅረካን ፈርቃን እምበር ብጣዕሚ ዝፈትወካ ዘፍቅረካ ምስ በለቱም ኣብ ሂወተይ ዝተኣመት ዘረባ ዝሰምዓኹ ሕጂ ሰላም ሓፍተይ ንሓዋሩ ብዝተኽኣል መጠን ኣኩርኤ ከንብረኪ ቃል ይኣትወልኩ ምስ በሎም ሳሚ ሓወይ በይንኻ ኣኩርኤኻ ክተንብረኒ ዘይኮንኩ ዝደሊ ተመላሊና እምበር ኩሉ ሸኽም ኣብ ልዕለኻ ክገብሮ ድሌቲ ኣይኮነን እሞ ኣብ ዝኾነ ነገርከ ኣነውን ብዝኽእሉ ኣብ ጎንኻ ኣለኹም ቀሲንካ ትምሕርትኻ ወድእ ንመርኦ ኢልካ ድሉ ምስ ኮንካ ክንውርዕ ኢኖም ኣብ ዕድመዩን ገናይ ስክፍታ ይብለይን ክሳብ ዝደለኻ እዋን ክፅበከ እዩ ሕጂ ፈኺሱኒ ኣብዚ ሰዓት ኣብ ዓለም እቲ ሕጉስ ተሰብኣነ ዘለኹም ሳሚ ሓወይ በልበይ ዝፈትወካ ዘፍቅረካ እንደአይ ክሳብ ቀዳም ኮይና ብኣካል ንራኸብ ከመይ ተሓንቲ ኣለኹ መስለካ ምስ በለቱም በዚ ወገኑ ተመሳሰሊ ዘለው ውሽጠይ ልዕሊ ብርሃን ፀሓይ ወርሒ ድምቀት ፈሲወሎም ንስኽን ኣይ ዓለመይኺ ዓለም ብዓለማ ድማ እታ ምችእቲ ዓለም እንደአይ ሓጎሰይ መዐቀን ይብሉ ምስ በሎም በቃ ሳሚ ሓወይ ቅድሚ ብኣካል ምረኸብና ክንደዋል ኢና ሓቂ ንሕጂ ግን ምስናይ ናፍቆተይ ፍለይከም ሄርሜላ ሽፋሕ ትብል ኣላ ነዚ ሓጎሰይ ከዓ ከይትዘርጋለ ምስ በለቱም እወ ኣብ ዝተዓመት ክደውል ምስ በላ ድሓን ትምሕርትኻ ከይረብሸካ ፅባሕ ምሸት ክድውል ኢላ ቴሌፎነ ምስ ኣፅወት ሉኣም ሓፍተይ ዝመረኸኒ ምርቓ በፂሒ ክሕገዘኪ ኢልኪ ዘይኮንኪ ሓገዝ ሓቲትኪ ክትምርቕኒ እምበር እንዳበለ ኣብ ናይ ሓጎስ ገብላ ድኣ ጠንቀል ኣልዓበለ ኣታ ሓወይ እንታይ ከስኢልካ ፍሽኽ ትብል ራሒላ ምስ ምትዘርብ ዘሎ ኣርቢ ናይ ምሸት ኣውቶቡስ ሒዞም ናብ ገዛ ኣብ ሓደ ኮፍ መበሊ ኮይኖም እንዳተመልሱ ስለዘይጠቕመኪ ስቕ ዶ ክትብሊ ምስ በላ ይጥቀመኒ ይጉድኣኒ ንዓይ ዝምልከት ድሓር ከኣስ ብሰንኪኻ ተጎድኡ ዘለኹ መዓስ ውሕዱ ኮይኑ ምስ በለቱም ይፈልጥ ግን ድማ እዚ እውን ዝያዳ ክጎዳእኪ ምስ በሎም ድሓን ንገረኒ ምስ በለቱ ካብ በልካ ሓራይ ፅባሕ ቀዳም ንኣፍቃሪተይ ዘሐግሰሉ ፍሉይ መደብ ኣብ ሓንጎለይ ስለ ዝመፅእ ሸኽሸኽ ዝብል ዘለኹ ምስ በላ ሃላ ሳሚ ኮነ ኢልካ ነቲ ቁስለይ ጨወት ንስንሰሉ ኣለኻ ምስ በለቱ ራሒላ ኩሉ ባዕለኺ እቲ ሓቂ ነጊረኪ ምሽ ተዛረብ ክትብልን ፀኒሕካ ምስ በላም በቃ ጨንኪንካ ለኢኻ ምስ በለቱ ራሒላ ጨኪነልኪ ኣይኮንኩን ልበይ ዘይመረፀኪ ስለዚ ኣይተሓዝለይ ጥራሕ ክብለኪ ዝኽእል ምስ በላ ስማዓ ሳሚ ብቀሊሉ ተስፋ ዝቆርፅ ሰብ ኣይኮንኩን ክሳብታ ናይ መወዳእታ ጫፍ ክበፅሕ ብዝኾነ ነገር ናተይ ከይገበርኩካ ከዓ ደቂሰ ኣይሓድርኒ ንስኻ ንዓይ ንራሒል ትግባእ ሰብ ጥራሕ ኢኻ ብኸመይ ከም ዝውንናካ እንታይ ከም ዝገብር ጥራይ ብዓቕሊ ተፀበ ሕጂ ኣይተዛረበኒ ኢላ ገፃ ጠወየት